ሰላም፣ ኣብ ናይ ሎማዓንቲ ቪድዮና ግዝያዊ ምምሕዳር ሌተናል ጀነራል ታደሰ ወረደ በዚ ሎሚ ዕለት እዚ ብዛዕባ ጽምዶ ሰላም ዝበሎ ነገር እኒኤ። ሰሜን ኣንፈት ምስ ኤርትራ ዘሎ ጽምዶ ወዘተ ዝበሃል ጽምዶ ኣነ ኣብ መንጎ ህዝቢ ዘሎ ርክብ ይፈልጥ እየ። ብምቕጻል ድማ ንኣወል ስዒድ እውን ካብ ተጋሩ ብዙሓት ተቃውሞታት እንዳገጠሞ እዩ። ስለምንታይ ዝብል ብሓደ ንሪኦ ጉዳይ ክህልወና እዩ። እዚኣ ንኣወል ስዒድ ንኽትበጽሕ ሼር ኮፒ ሊንክ ግበርዋ ኢኹም። ኣብዛ ከይዲ ናይ ጽምዶ ናይ ሰላም እትገብራ ዘለኻ ቃልሲ ዝድነቕ እንድዩ፣ ግን ሓደ ሓደ ዘረባታት ትዛረቦም ዘረባ ስምዒት ትግራዋይ ብጣዕሚ ዝነኽኡ ዘረባታት እኒው። እዚኣቶምን ካልኦትን ነዚ ዝመሳሰሉ ቪድዮታት ብሓባር ምዃን ክንርኢ ኢና። ሰናይ ምክትታል። ኤኑስ ደቂ ዓበይቲ ነቲ ቻናል እዚ ሓድሽ ለኹም ክሳት ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። ሰሜን ኣንፈት ምስ ኤርትራ ዘሎ ጽምዶ ወዘተ ዝበሃል ጽምዶ ኣነ ኣብ መንጎ ህዝቢ ዘሎ ርክብ ይፈልጥ እየ። ኣብቲ ዶባት ዘሎ ምትሕውዋስ ኣሎ። እዋ፣ ኣብቲ ህዝቢ እኮ ገገሊኡ ብሓይሊ ኢና ፈላሊና ጸኒሕና። ብናይ ምርኻብ ዕድል ከጋጥም ክትህሉ ከላ ብጣዕሚ ሕጉስ እዩ። ብዕልልታ ይረኸብ። ቤተሰብ እዩ፣ ህዝቢ ንህዝቢ። እዚ ብጣዕሚ ክድገፍ ዘለዎ እዩ። እዚ ጥራሕ ኣይኮነን፣ ኣብ ዝተፈላለዩ ከባብታት እውን እቲ መንጎ ህዝቢ ዘሎ እቲ ውጥርጥር ዝበለ ቴንሽን ወይ ውጥረት ዝኾነ ነገር ርግእ ስለ ዝበለ እቲ ተመዛቢሉ ዝነበረ ህዝቢ እውን ዝሓርሰሉ ዓይነት፣ ሓሪሱ ዝኸርመሉ ዓይነት ኩነታት ኣሎ። ስለዚ ህዝቢ ንህዝቢ ርክብ ኣሎ። ብወገን ኤርትራ እውን ብወገን እቲ ናይ ትግራይ ገጽ እውን ነቲ ህዝቢ ንህዝቢ ንምርኻብ ዕንቅፋት ኣይሰማዕኹን ክሻዕ እዚ። ስለዚ ህዝቢ ንህዝቢ ጽምዶ እዚ ኣይኮነን። ጽምዶ ኣነ ዝርዳእኒ እቲ ናይ ፖለቲካል ይመስለና፣ ኣነ ካሊእ ትርጉም ተዘይልዎ። ጽምዶ ማለት ኣሊያንስ፣ ናይ ጽምዶ ወይ ኣሊያንስ ፖለቲካል እዩ። ፖለቲካል ማለት ሓደ ውሱን ናይ ሓባር ጥቕሚ ኢልካ ዝትገብሮ ምትእስሳር እና ዝተፈላለየ ክስታያት ክኸውን ይኽእል። ዝተፈላለየ መበገስታት ግን ውሱን ዕላማ ዘለዎ እዩ። ንሱ የለን። ዝኾነ ናይ ሓባር ዝበሃል ኣይደንቲፋይ ዝግበርዎ ኣብ ኩሉ ብዝኾነ ግዜ ክትረዳዳእ ትኽእል ኢኻ። ምርድዳእ ዘይክህሉ ይኽእል እዩ። ኣብ ዝተወሰኑ ዝተረዳዳእካሎም ጉዳያት ኣሊያንስ ምፍጣር ወይ ምጽማድ ወይ ሕብረት ምፍጣር ክህሉ ከም ዝኽእል ይግምት እየ። እዚ ኣብ ዝኾነ ቦታ ዘሎ እዩ። ብፍላይ ኣብቲ ዞባና ድማ፣ ኣብቲ ዞባ ቀይሕ ባሕሪ ድማ 10 ግዜ ዝጋላበጥ ክስታይ ኣለዎ። ሱዳን ኣሎ። ብዙሓት ኣክተራት ኣብ ሓደ ጉዳይ ናይ ሓባር ክስታይ መበገሲ ገይሮም ዘብሉ ኣሎ። ኣሳድ ብኸምዚ መልክዕ ተፈጢሩ ዘሎ ጽምዶ የለን። መንግስቲ ኣይፈልጥን። መንግስቲ ዝገብሮ ነገር የለን። ከም ናይ ፈንጂ ወረዳ ዓይነት እንተ ጌርካ፣ ከምኡ ካብ ምርኣይ እውን ኣይኮነን። ብጣዕሚ ተጸጊምካ ተኾይኑ ክምረጽ ከም ዝከኣል የብል እየ። ሶፋር ግን ከምዚ ዓይነት ምንቅስቃስ የለን። ከምዚ ዓይነት ኣሊያንስ መንግስቲ ዘይፈልጦ ክህሉ እዩ ኢልካ ዝሕሰብ እውን ኣይኮነን። ዩዥዋሊ እቲ ኣሊያንስ እቲ ኣብ መንጎ መንግስታት ዝግበር እዩ ዝኸውን። ምስ ኤርትራ ኮንኩም፣ ምስ ግዛዕ ኮንኩም ዝብል። ምስ ኤርትራ ኮይንና ናይ ሓባር መደብ ሒዝና ኲናት ክነብል እንድሕር ኮይና ኣሊያንስ ጌርካ እዩ ዝብል። ኣሳች ከምዚ ዓይነት ኣሊያንስ የለን። ናይ ትግራይ ረብሓ ይጠቅም ድዩ ኣይጠቅምን ወዘተ ዝብል ኣይኮነን፣ የለን ዝብል እዩ። ወይ ብኣክቲቪስት ወይ ብገለመለ ዝፍጠር እውን ኣይኮነን ኣሊያንስ። ስለዚ ኩሉ እንድሕር ኮይኑ እውን ኣትሊስት እቲ ሓላፍነት ዝወስድ መንግስቲ ዘብል ይከውን። በዚ መገዲ እየ ዘብሎና። ስለዚ ምስ ኤርትራ ዘለውን ሰላማዊ ክኸውን፣ ዘሎ ሽግር ብሰላም ክፍታሕ ሲሪየስ ዝኾነ ድሌት ኣሎ። እቲ ሓደ እዚ እዩ። ካብኡ ዝሓለፈ ሕብረት ናይ ምፍጣር ዓይነት ነገር የለን። እሺ፣ መርክ ተኸታተልቲ፣ እታ ቪድዮ ከም ዝረኣኹማ እዩ፣ ብዙሕ ኣስተያየት ትወሃ ነገር ኣይኮነትን። ኣብኡ ግልጽ ኣቢልዎ እዩ። ህዝቢ ንህዝቢ ክራኸብ ክንደየናይ ጽማእ ከም ዝነበሮ ኣጥዒ ቢሉ ገሊጽዎ እኒሄ። እና ተኸታተልቲ፣ እስቲ ኣብዚ ቪድዮ እዚ ሓሳብ ተሃሊኩም ኣብ ኮመንት ኣቕምጡለይ። እሺ፣ መርክ ተኸታተልቲ፣ ቀጺልና ከዓ ንኣወል ስዒድ ካብ ተጋሩ ብዙሓት ተቃውሞታት እንዳገጠሞ እዩ ነይሩ እናበልኩ ይብለኩም ነይረ። እና ተኸታተልቲ፣ እስኪ እታ ናይ ኣወል ስዒድ ቪድዮ ርኢናያ ንመለስ። ሰላም ሰላም ኣወል ሓወይ፣ እዚኣ ንኣወል ስዒድ ንኽትበጽሕ ሼር ኮፒ ሊንክ ግበርዋ ኢኹም። ክቡራት ኣሕዋት፣ ናብ ኣወል ስዒድ ኣብጽሑለይ። እንታይ ክብል ደልየሲ፣ ኣወል ጅግና እንዲኻ፣ መትከልካ፣ ኣቋምካ፣ ኣነጋግራኻ ደስ እንዲ ዝብለኒ፣ የድንቐካ እንድየ። ግንሲ ኣብዛ ከይዲ ናይ ጽምዶ ናይ ሰላም እትገብራ ዘለኻ ቃልሲ ዝድነቕ እንድዩ። ግን ሓደ ሓደ ዘረባታት ትዛረቦም ዘረባ ስምዒት ትግራዋይ ብጣዕሚ ዝነኽኡ ዘረባታት እኒአው። ተትዕገሰሎም ኣይሕሹን? ወይስ እቲ ሰላም መሰረት የብሉን? ዓበይቲ ሰበ ስልጣን ገለ ዝተሓወስዎ ነገር ኣይኮነን። ክንጠራጠር እውን ትገብረና፣ ክንናደድ እውን ትገብረና ኣለኻ ሓደ ሓደ ግዜ። ከመይሲ ቅድሚ ሕጂ ጉራ ትምክሕቲ ዝተመልኦ፣ ዳቦ ክንበኩም ኢና፣ ቅጫ ክንበኩም ኢና ዝበሃል ነገር ነይሩ። ምሃብ ጽቡቕ፣ ግበሮ ኣይትግበሮ፣ ሃብ ኣይትሃቡ ብዘየገድስ፣ ካባኹም ድዩ ካባና ክኸይድ፣ እሱ ልቦናኻ ይፈልጥዋ። ዝቑረስ ቅጫ እያ ተረኺባ ኣብ ኤርትራስ ንዓና ክንዕንገል ኢልና ኢና ትግራዋይ ዝሓስብ የለን። ዝድለን እንታይ እዩ? ሰላም እዩ። ትግራዋይ ልቡ ዕብዩ ሰላም ደልዩ ኢዱ ዘርጊሑ ንሰላም ካብ ላዕሊ ክስካዕ ታሕቲ ዘሎ ሓውና ኤርትራዊ ኢሉ ኩሉ ዝኩለይ ተበዲሉ፣ ተዘሪፉ፣ ተደፊሩ፣ ተቐቲሉ፣ ተጨፍጪፉ ዝኩለይ በደል ኣብፂሕኩምሉ ሰላም ደልዩ ማለት እዩ። ነዚኣ ክሒስካ ይቅርታ ኢልካ ርእስኻ ኣድኒንካ ኢኻ ቅሩብ ክትኮን ዘለካ እምበር ከም ከማይ ከምዚ እንተገበርናኩም ከ መሬትና ኣውፁ እንተኢልኩምስ እምቢ ተበልናስ እንታይ ምገበርኩም ዝበሃል ነገር ዝበሃል ዝተዛረብካዮ ዘረባ ብዙሕ ትግራዋይ ከም ዘናደደ ክትፈልጥ ኣለካ። ንሓደ ንግለሰብ ንሃይለ ዝመለስካ ኣለኻ ይመስለካ። ማንም ትግራዋይ ቁስሉ ኢኻ ነኺእኻዮ። ለነገሩ መሊስልካ እንድዩ ትድከር እንዲ ኢልኳ ትድከር ዘይኮነ ክንሓስበሉ እየ ክብለካ ንዓን ኩሉ ትግራዋይ ይሓስበሉ ማለት እዩ። ማለት ናይ ኣወል ናይ ሓደ ግለሰብ ዘረባ ኣይኮነን እዚ። ኣወል ስዒድ ማለት ኣነ ከም ዝርደአኒ መንግስቲ ኤርትራ ማለት እዩ፣ ወይ ከዓ ኢሳያስ ኣፈወርቂ ማለት እዩ። ናይ መንግስቲ ኤርትራ ልኡኽ ኢኻ ተፈጽም፣ ኩሉ ይፈልጦ ማለት እዩ። ስለዚ ክንድዚ ዝኣክል ዓብዪ ሓላፍነት ሒዝካ ተሸማጋላይ ኮይንካስ ከምዚ ዓይነት ዘረባታት ክነጥቁ ከለዉ እቲ ዕርቂ መሰረት ኣለዎ ዶ? ወይ ንዕቐት ድዩ እኒአዎ? ወይ የበላይነት ሒዙ ድዩ ክዕረቕ? ንሕና ጥራሕ ከም ንደልዮ ኣምሲሉ ድዩ ንኽንብል ጌርካና ማለት እዩ። ስለዚ እዞም ከምዚኦም ዝበሉ ዘረባታት ትትእደበሎም ጽቡቕ እዩ። መን ንመን ርእሰ ኣድኒኑ፣ መን ንመን ተለሚኑ፣ መን ተለሚኑ ክዕረቕ ደኣ? ኩልና ኢና ክንደልያ ዘለና። እምበር ሰባት እኮ ኣቃትሉና እኮ እዮም ዝብሉና፣ ትፈልጥ ኢኻ። ሓቢርካ ምቅታል ይከኣል ነይሩ እኮ እዩ፣ ከምቲ ዘረባ ሓደ ሓደ ትዛረቦን ከምቲ ዝበደልኩምናን ማለት እዩ። ግን ንሶም ተጋግዮም ንሕና እውን ኣይንጋገን ብዝብል ማንም ትግራዋይ ጽኑዕ ኣቋም ሒዙ ንሰላም ቆሪጹ ኣብ ዘለሉ ሰዓት ከምዚ ዓይነት ኣፍራሽ ዘረባታት ክትዛረብ ከለኻ፣ እንድዒ ስምዒት ትነክእ ኣለኻ እሞ ኣደብ ተትገብር ከም ከማይ ጽቡቕ እዩ። ተዘይኮይኑ ግን ተሃይለ ዝበለካ እንዲያ ክትከውን እታ መልሲ መጨረሻ ማለት እዩ። እዚኣ ንዘይምዃን ከዓ ተጠንቂቕካ ሓዛ። በዓል ዋና ናይዛ ሰላም ንስኻ ክስካዕ ዝኾንካ ድረስ ከምዚ ዓይነት ቃላት ካባኻ እንተመፂኡ ማንም ተስፋ ይቆርፅ፣ ማንም ሕማቕ እዩ ክሓስበልካ ከምታ ተርእዮ ንዕቐትን ሕማቕ ዘረባ ትዛረቦን። ኣብዛ ዝገበርኩምዋ ሰላም እኳ ኣብዛ ሓፃር ግዜስ ትፈልጥ ኢኻ። ካባኹም ናባና ዋጋ 10 ቅርሺ ክርቢት ወይ ማስቲካ እንኳን ኣይትኣቱን። ክንደይ ዝኣክል ኣብ መዓልቲ ከም ዝጓዓዓዝ ካብ ኢትዮጵያ ወይ ካብ ትግራይ ናባኹም ግን ቁጽሪ ስፍሪ የብሉን። ክንደይ መኻይን፣ ክንደይ ኣይሱዙን FSRን ብዙሕ ነገራት እዩ ዝኸይድ። ስለዚ ትጥቀም እምበር ኣይንጥቀምን። ካብ ሰላም ኩሉ ይጥቀም። ብዝበለጸ ግን ረብሓ ህዝቢ መን ይጥቀም ተልካ ትጥቀሙ እምበር ንሕና ኣይንጥቀምን። ዝኸድ እምበር ዝመጽእ ከም ዘይብልና ልቦናኻ ይፈልጦ እዩ፣ ኩሉ ትግራዋይ እውን ይፈልጥ እዩ። በቲ በለ በቲ ግን ማንም ትግራዋይ ሰላም ይደሊ። ሰላም ክስካዕ ደለና ድረስ ግን ሰላም እንተደሊኹም ብትሕትኛ፣ ብፍቕሪ፣ ብኽብሪ እዩ። ተዘነጣጢልካ፣ ክብርኻ ኣሕሲርካ፣ ርእስኻ ኣድኒንካ እትሸማገለሉ ምኽንያት ዋላ ሓንቲ ከም ዘየለ ክትፈልጥ ትክእል ኣለካ። ካብ ዝሓለፈ ጨፍጫፍ፣ ካብ ዝሓለፈ ዝጎዳእኹምዎ ማንም ካብኡ ንላዕሊ መጽእ ጉድኣት ኣለና ኣይንሓስብ። ስለዚ ሰላም እዩ ጽቡቕ። ዘረባታትካ ሓልዎም፣ ጥንቃቄ ይግበረሎም። በዓል መጻምድኻ ብርሃነ እውን ዝዛረቦም ዘረባታት ምዝንጥጣል ምናምን ንስንስኻ ምልኽኻፍ ኣይፈተናዮን። ኣደብ ተትገብሩ ጽቡቕ እዩ። በዓል ሃይለ ዝዛረብዎ እውን እዛ ገና እንተይተጻመድኩም ገና እያ ድሮ ኣጻሚድኩምስ በቃ እቲ ሰላምስ ብኣይ ክጽዋዕ ኣነ ሓላፍነት ክወስደሉ ኣነ ከምዚ ኣነ ሰሪዐዮ ብዝብል እንዲ ከም ዝርደአኒ ግን ብጣዕሚ ተስፋ ዘቑርጽ ብጣዕሚ ዘናድድ። ንእሽተን ሰሪዕኩምስ በቃ ስም ትደልዩ፣ ውዕለታ ትደልዩ፣ ጉራ ትደልዩ፣ የበላይነት ትደልዩ፣ ገና ስርሕዎ እንዶ። ንህልናኹም እንዶ ስርሕዎ ስኢልኩም። ክንፈልጠልኩም ንሕና ወይ ህዝቢ ክፈልጠልና ኣነ እየ ፈላጥ፣ ኣነ እየ ከምዚ ዝብል ነገር ተዝቐርየኩም ኩልኹም ጽቡቕ እዩ። ኣወል ስዒድ ግን ኣደብ ተትገብር ጽቡቕ እዩ። ሰላም ኣብጽሑለይ እዚኣ ሼር ኮፒ ሊንክ ጌርኩም።